حراين بارك أسئلنا كم يجرنا هنا header and footer a presentation نأتو زبل تمرتي كنا مهارينا راي زنأتين زنوركم جمعت لحد السنة مونة أوكي ألقيسين الله نافتاز نبرة عمليسي الله حجي كم زنعزابو زلنا مجمرتات فورمات كالقسيدة هنا حانت نقرأ أخله نقرأ من قديك مراكم أبز صحفت إذا حبر نايت صحفت قلق غيرنا نيرنا نابت الديفولت نده داخل ملصود لينا أبهم آتينا أفونت زيا clear all formatting تبل option አላ ነዚያ ክሊክ ንገብራ ማለት እዩ ስለዚ ናብቲ ዲፎልት ኣብቲ ስላይድ ማስተር ሴት ዝገበርናዮ ብኡ በትሕግቲ ናብኡ ተቐይራላ ማለት እዩ ከምኡ ተመሳሳሊ ኣብዚ ዝኾነ እንድሕዳ ለውጢ ጌርና ነርና ኮይና clear formatting ንብሎ ኣብዚ እውን clear formatting እንድሕዳ ኢልናዮ ከምኡ ሕጂ ትሪእዎ ኣለኹም በቲ ስላይድ ማስተር ዝቀየርናዮ ኣብ ዝሓለፈ ቪድዮ ማለት እዩ ናብኡ እቲ ሳይዝ በርበዓ ይቕይሮ ኣሎ እቲ ኩሉ ፎርማት ጌርናዮ ዝነበርና ናይ ፅሕፈት ቀይርናዮ ዝነበርና ሕብሪ ቀይርናዮ ዝነበርና ንኣብነት ሰማያዊ ጌርናዮ ነርና ሕጂ ግን ናብቲ ዲፎልት ይምለስ ኣሎ ማለት እዩ ብመሰረት ናይቲ ስላይድ ማስተር ኦኬ ሕጂ ከምዚኣ እናገበርኩ መጀመርታ እዚአን ገልግሰን እሞ ሕጂ ዝኾነ ዓይነት ፎርማቲንግ ጌርናዮ ዝነበርና ይጠፋእ ኣሎ ናብቲ በቲ ስላይድ ማስተር ዝገበርናዮ ናብ ዲፎልት ተመሊሱ ኣሎ ማለት እዩ ሕራይ ሕጂ እንታይ ኢና ክንመሃር ከመይ ጌርና ኢና ሂደር ኤንድ ፉተር ነእቱ ዝብል ትምህርቲ ክንመሃር ኢና ሂደር ክንብል ከለና ኣብዚ ላዕሊ ኣብ ኩሉ ስላይድስ ዝረአ ትሕዝቶ ከነእቱ ከለና ማለት እዩ ፉተር ከዓ ኣብ ታሕቲ ንኣብነት ዕለት ክኸውን ይኽእል ወይ ስላይድ ናምበር እንድሕዳ ክነእትወሉ ደሊናስ ከመይ ጌርና ነእትወሉ ዝብል እዩ ማለት እዩ ሕጂ ፉተር ክንርኢ ኢና ኣብ ኢንሰርት ንኣቱ ኢንሰርት ኣቲና ኣብዚኣ ቴክስት ትብል ግሩፕ ኣላትና ጎን እዛ ቴክስት ቦክስ ሂደር ኤንድ ፉተር ትብል ሓንቲ ኮማንድ ኣላ ማለት እዩ ነዚኣ ክሊክ ንገብራ እዚኣ ክሊክ ምስ ገበርና ኣብዚ ስላይድ ኖትስ ኤንድ ሃንድኣውትስ ዝብል ከዓ ክልተ ታብ ኣሎ ስለዚ ኣብታ ስላይድ ከም ዘለና ነረጋግፅ መጀመርታ ምስ ረጋገፅና ኣብዚ ታሕቲ እንታይ ዝብል ኣለና ፉተር ትብል ኣላትና እዛ ፉተር ትብል መጀመርታ እታ ቼክ ቦክስ ክሊክ ምስ ገበርናያ እቲ ፉተር ናትና ርእይዎ ኣብዚ ታሕቲ ከም ዘሎ ይነግረና ኣሎ ማለት እዩ ሕጂ ኣብዚ ፉተር ዝኾነ ክንፅሕፍ ኢና ንኣብነት ኦኬ ሶሪ all rights reserved ኦኬ ኣነ ሕጂ ኣብ ፉተር all rights reserved ትግርኛ ፕሮዳክሽን ኢለ ፅሒፈ ኣለኹ do not show on title slide እንድሕዳ ኢልናያ ኣብቲ ናይ ታይትል ስላይድ ፉተር ኣይክረአን እዩ ማለት እዩ እንድሕዳ እዚኣ ቲክ ዘይጌርናያ ግን ኣብኡ ክረአ እዩ ማለት እዩ ኦኬ ሕጂ ረአዩ ኣፕላይ ዝብል ኣሎ ኣፕላይ ቱ ኦል ድብል ኣሎ ኣፕላይ ቱ ኦል እንድሕዳ ኢልና ናብዚ ብምሉኡ ስላይድስ ሚት ስላይድ ተሊና ብሚቱ ስላይድ ኣፕላይ ክገብር እዩ ማለት እዩ እዛ ፅሒፍያ ዘለኹ ኣፕላይ ጥራይ እንድሕዳ ኢለ ግን ኣብዛ ስላይድ እዚኣ ኣብዛ ቀዳሜት ጥራይ ኣብኣ ጥራይ ኣፕላይ ክገብር እዩ ሕጂ ኣፕላይ ቱ ኦል ኢለ ኣለኹ ሕጂ ረአዋ እታ ፅሕፈት ኣበይ መፅያ ኣላ all rights reserved ትግርኛ ፕሮዳክሽን ዝብል ኣብዚ ታሕቲ መፂ ኣሎ ማለት እዩ ንኣብነት ኣብዚ ታሕቲ ትረአየኩም እንድሕዳ ኣላ all rights reserved ትብል እዚኣ ሕጂ ዋላ ኔክስት ስላይድ እንድሕዳ ከየድና ኣላ ኣብ ፉተር ኣላ ምክንያቱ ኣፕላይ ቱ ኦል ኢልና ስለ ዝመረፅና ማለት እዩ ኦኬ ከምዚ እናበልና ክንከይድ ከለና ኣላ ዋላ እንድሕዳ ተመሊስና ከዓ ረዩ እዚኣ ሕጂ ታይትል ስላይድ ኣብ ታይትል ስላይድ ከም ዝህሉ ስለ ዝገበርናዮ ኣብዚ መፂ ኣሎ ማለት እዩ ሕጂ ንመለስ ናብታ ሂደር ኤንድ ፉተር እዚኣ ከዓ ከርእየኩም እየ ዱ ኖት ሾው ኦን ታይትል ስላይድ ትብል ኣላ እዚኣ እንድሕዳ ቲክ ጌርና እያ ኣፕላይ ቱ ኦል እንድሕዳ ኢልና ረዩ ኣብታ እዛ ታይትል ስላይድ እኒኣ ኣብዛ ታይትል ስላይድ እታ ፉተር ኣይትህሉን እያ ማለት እዩ ኣብቲ ካልእ ስላይድ ግን ትመፅእ ኣላ እታ ፉተር ድፀሓፍናያ ማለት እዩ ሕጂ ኣብ ብምሉእ እቲ ስላይድስ ናትና ክህሉ ንደልዮ ኣብ ታሕቲ ማለት እዩ ፅሕፈት እንድሕዳ ደሊና ብከምዚ ኣገባብ ኢና ነእትዎ ብተወሳኺ ኣብታ ፉተር እንታይ ኣላትና ስላይድ ናምበር ትብል ኦፕሽን ኣላትና እዚኣ ስላይድ ናምበር እንድሕዳ ቸክ ጌርናያ ድማኒ ቁፅሪ ናይቲ ስላይድስ ደኣ ድማ ከተምፃልና ኣፕላይ ቱ ኦል እንድሕዳ ኢልና ንኣብነት ረእዩ ብስታሕቲ 4 እዚኣ 4ይቲ ስላይድ ስለ ዝኾነት ኣብ ታሕቲ 4 ዝብል ፅሕፈት ኣሎ ንኣብነት ረእዩ ኣብዚ ሕጂ እዚኣ ሶሪ እዚኣ ቀዳመይቲ ስላይድ እያ ታይትል እያ ብድሕሪኡ እዚኣ ካልአይቲ ስላይድ ስለ ዝኾነት ኣብዚ ቁፅሪ 2 ፅሕፈት ይረአየና ኣሎ ተቐፂልና ቁፅሪ 3 ዝብል ስላይድ ናምበር ይረአየና 4ይ 5ይ 6ይ 7ይ
إلو ودي إلو مالتي شوعات سلايد سلازلنا حجي زخا أتي سلايد نمبر إلنا نتوعي مالتي أوكي قصيلنا بزعبا date and time جزين ساعتن علتن ساعتن دحدا خنتو دلينا بس presentation كان زيا تيك نجبرا أوكي زيا تيك مس جبرنا أبزي update automatically زبلالو لكع نايتي كمبيوترنا ساعتنا رأيت بعلا update تجبر مالتي أبز خفتنا يوز presentation صباح عند حركة نايت صباح علت تحز مالتي أوكي حجي أبز حدا علت أتيلو نحدا فيكسد بعلي علت نحدا خأت ولا دليخا أبزي علت كتصحفلا يخليه مالتي أوكي نعمنت علت ورح شد شيء زر إن نازلو علت إسران أربعة كلتا شحن سلاسة نحدا يتيه أبزي apply to all نحدا إليا تعلتك أبزي مسئلو مالتي أوكي حجي أب سلايد شو آتي نحدا from the beginning نحدا إليا كم استعزبو زلهم أب title slide أي متسني زلو أبزي كال سلايد كن يمتس الله معناته أب title slide footer أيتر إي لنا check سلازي قبرنا يو أب تخال سلايد تعلتك أبزي مسئلة مالتي سلازي نحدا كأسئلنا خمزنا بلنا تي فوتر ناتنا بخمزة أجباب كنأتو نخلينا زين حجي أزين أقدستين أبز خنا سلايشهم بزح حساب تكمل سلاز خنا كنفلت أن كنكل علنا مالتيو هراي قصيلنا نابنت دقيق لو تصحفت وي حبري كنقيرلو قلند حدا دلينا simply select غيرنا كنقيرلو نخلينا مالتيو اوكي نابنا ذا اب سلايد 2 زلاسي سايز كعبيه بولد غير يلخو حبر خا نابنت ناب قيح غير يلخو اوكي جامزن ري زلنا قير يلخو هاجي اب سلايد شو اتي مسراخو ريوزيت تايتل سلايد اب كالايت سلايد تزغيركو حبري ولا سلازعبخو كم زخوين يرأينلو كقصل كلخو جن ات ديفولت يزمص زلو اوكي اي تغيرن افتا زغيركو اطراي تغيرو زلو حجي እዚ ከምዚ ነገራት ኣበይና ንቀይሮ ኣብ ዝሓለፈ ቪድዮ ከም ዝተማሃርና ኣብቲ ስላይድ ማስተር ናትና ኣብ ስላይድ ማስተር ምስ ኣተና ኣብዛ ቀዳሚት ስላይድ ማስተር ምስ ከድና እታ ኣብዚኣ ንዕዘባ ዘለና ፉተር እያ ማለት እዩ እዚኣ እታ ፉተር ኣላትና ኣብዚ ታዕለት ቦታ ኣብዛ ኣትያ ኣላ እዚኣ ከዓ ሃሽ ኮይና ዘላ ከዓ እታ ስላይድ ናምበር እያ ማለት እዩ ሕጂ ነዚ ክንቀያይሮ እውን ንኽእል ኢና ንኣብነት ትርእዩ እዛ ስላይድ ናምበር ኣብዚ ከም ትመፅእ እንድሕዳ ክገብራ ደልየ ስሒበ ናብዚ ወሲድ ኣለኹ ሕጂ ሳይዝ ክውስኸላ እየ ኦኬ ሳይዝ ምናልባት 30 እስከ 28 ገይረ ኣለኹ ሕብሪ ከዓ ጻዕዳ ከም ዝኸውን ገይረ ኣለኹ ማለት እዩ ናይቲ ጽሕፈት እዛ ዕለት ሳይዝ ክውስኸላ እየ እቲ ቦታ ድማ ቁርብ ኣግፍሕ ከብሎ እየ ማለት እዩ ኦኬ ናብዚ መጢጥ ኣለኹ ሳይዝ ወሲኸ ቦልድ ክገብሮ እየ ፎንት ከዓ ንኣብነት ኤሪያል እዚ ኤሪያል ብላክ ዝብል መሪፅ ኣለኹ ነዛ ፉተር ነእትወላ ፅሕፈት ድማ ክሊክ ገይረ ኣብዚ ክቕይራ እየ ማለት እዩ 16 ገይረ ኣለኹ ኢታሊክ ክገብሮ እየ ሕብሪ ከዓ ቀጠልያ ክገብሮ እየ ኦኬ ሕጂ ኣብ ስላይድ ማስተር ኣትየ ክሎዝ እንድሕዳ ኢለያ ኦኬ ከምዚ ንዕዘቦ ዘለና ሕጂ እንታይ ለውጢ ይረኣየኩም ኣሎ ኣብ ብምሉእ ስላይድ እንድሕዳ ከይድና ንኣብነት ብስላይድ ሾው ገይረ ከርእየኩም እየ እዚኣ ታይትል ስላይድ እያ ንግደፋ እዚኣ እታ ፎርማት ዝገበርናያ ስለ ዝኾነት ክነጥራ ኢና እዚኣ ቀይሕ ኦልሬዲ ቀይርናያ ስለ ዝነበረት ኣይተቀየረትን ኣላ ኣብዚ ግን ትዕለት ረእይዎ እቲ ስላይድ ናምበር ከዓ ረእይዎ ናብ የማን ወገን ጌርና ኣለና ኣብኡ ተቀይሩሎ ማለት ኣብዚአን ሕጂ ነስተውዕል ክቅፅል ከለኹ ረእዩ እቲ ዘይቀየርክዎ ነበርኩ ሕጂ እንታይ ኮይኑሎ ማለት እዩ በቲ ስላይድ ማስተር ብኡ እቲ ግሎባል ሴቲንግስ ብኡ ይምራሕ ስለ ዘሎ ኩሉ ብኸምኡ ኣገባብ ተቀይሩሎ ዋላ እቲ ዕለት እንድሕዳ ሪኢኹሞ ዋላ እቲ ስላይድ ናምበር እንድሕዳ ሪኢኹሞ ኩሉ ተቀያይሩ ኣሎ ማለት እዩ ሕጂ እዚ ኣብ ስላይድ ማስተር ስለ ዝቀየርና እዩ ኦኬ ሕጂ ንኣብነት ኣብ ስላይድ ማስተር ብዙሕ ነገራት ክትቀያይሩን ትኽእል ኢኻ ንኣብነት ኣብ ስላይድ ማስተር እንድሕዳ ኣቲና እዚኣታ ማስተር ስላይድ ስለ ዝኾነ ዘን ካልኦት ሌይኣውት ማስተር ሴን ኣብዛ ስላይድ ማስተር ኣትየ ንኣብነት ኢንሰርት ኢለ ፒክቸር ከእትየ ኦኬ ሕጂ ሓደ ሎጎ ክመርፅ እየ ለሰይ ዛ ኤሪቴክ ትብል ዘላ ሎጎ መሪፅ እየ ኣለኹ
ዛ ሎጎ እዚኣ ኦኬ አንኢሰ በዚ የማን ወገን ቀጥወ አራይ ቀፂለ እዚ ዕለት ናብዚ የማን ወገን ወሲደ ኣብዚ ከቆምጥ እየ ኦኬ ሕጂ ዶክመንተይ ክሎዝ ገይረ ኣለኹ አራይ ሕጂ እንታይ ክንዕዘብ ኢና ኣብ ስላይድ ሾው ገይረ ከርእየኩም እየ ኦኬ ሕጂ ርአይዎ ንኣብነት እዚ ፕረዘንቴሽን እዚ ናይ ሓደ ትካል እንድሕዳ ኮይኑ እቲ ትካል ዝኾነ ኣድቨርታይዝ ክገብር ከሎ ድዩ ወይ መግለፂ ክህብ ከሎ ነቶም ዓማዊሉ መብዛሕትኦም እንታይ ይጥቀሙ እዮም ሎጎ ናይቲ ትካሎም ብየማን ወገን ይገብሩ እዮም ማለት እዩ ሕጂ ርአይዎ ዝኾነ ስላይድ ሾው እናትና ኣብዚ ዘሎ ስላይድስ ርአይዎ ታዕለት ቀይርያ ስለ ዝነበርኩ ቦታ ክትቅይሩሉ ከም ትኽእሉ ሲ ከርእየኩም ስለ ዝደለኹ እየ እዛ ዕለት በዚ ምፅያ ሎጎ ከዓ ከምዚ ጌርና ከነእትዎ ንኽእል ኢና ማለት እዩ ሕጂ ኣብቲ ስላይድ ሾው ናትና እቲ ሎጎን ኣትሎ ስለዚ እቲ ፕረዘንቴሽንና ከዓ ብከምዚ ኣገባብ ይኸይድ ኣሎ ማለት እዩ ሕጂ ኣብ ኩሉ ኣትሎ ንሕና ሕጂ ባዕልና ኣይኮናን ኣብ ነፍሲ ወከፍ ስላይድ ኣትየ ኣይኮንኩ ነዛ ሎጎ እዚኣ ኣምፅያ እንታይ ደኣ ኣብቲ ስላይድ ማስተር ስለ ዝገበርኩዋ ዋላ በዛ ኣትየ እውን ክድምስሳ ኣይክእልኒ እዛ ሎጎ እዚኣ ኦኬ ሰሌክት ክገብራ ኣይክእልኒ ክድምስሳ እውን ኣይክእልኒ ማለት እዩ ልክዕ ከምዚ ፉተር ኣይኮነትን ሕራይ ዶ ሕጂ ብከምዚ ኣገባብ ጌርኩም ከዓ ሎጎ ከተእትውሉ ትኽእሉ ኢኹም ማለት እዩ ድሕዳ ከተልግስዎ ደሊኹም ነቲ ሎጎ ከዓ ሲምፕሊ ኣብ ቪው ኣትይኹም ኣብታ ስላይድ ማስተር ተኣትዉ ኣብታ ቀዳመይቲ ዘላ ብዛ ቁፅሪ ሓደ ትብል ኢኹም መብዛሕትኡ እቲ ግሎባል ሴቲንግስ ኣብዚኹም ትቕይሮ ኣብዚ ኣቲና ነዛ ሎጎ ከዓ እንድሕዳ ደምሲስናያ ነስላይድ ማስተር ክሎዝ ክገብረ ርአይ ሕጂ እቲ ሎጎ ጠፊኡ ኣሎ ማለት እዩ ሎጎ ዝበሃል ነገር የለን ማለት እዩ ስለዚ ከምዚ ጌርኩም ከዓ ከተልግስዎ ትኽእሉ ኢኹም ሃራይ ቀፂለ እንታይ ከርእየኩም ዝደሊ ኣብታ ዝነበርናያ ሞ ንመለስ ኣብ ስላይድ ማስተር ኣቲና ኣለና ሕጂ ኣብ ማስተር ስላይድ ኣቴ እታ ሎጎ ከእትወ እዛ ሎጎ ግድነት እንድሕዳ ኣብ ኩሉ ክትመፅእ ዘይደሊናያ ኸ እንታይ ክንገብር ንኽእል ንኣብነት ኣብ ገለገለ ስላይድ ሲ ክትህሉ ተዘይደሊናያ ኸ ንኣብነት ከምዚኣ ጌርና ኣብ ስላይድ ማስተር ኣቴ እንድሕዳ ጥፍያ ኢለኩም እንታይ ኮይና ኣላ ኣብ ኩሉ ትመፅእ ኣላ ምሽ ኣብ ኩሉ እንድሕዳ ትመፅእ ኣላ ኮይና ንኣብነት ኣብዚ ስላይድ እዚ ክትመፅእ እንድሕዳ ዘየደለያ ኣብዚኣ ክሊክ ገይረ ኦኬ ኣብ ዲዛይን ናንኣቱ ኣብ ዲዛይን ምስ ኣተና ኣብዚኣ ሞዳታ ካስተማይዝ ፎርማት ባክግራውንድ ትብል ኦፕሽን ኣላትና ኣብዛ ፎርማት ባክግራውንድ ኦፕሽን ምስ ኣተና ኣብ ታሕቲ ሃይድ ባክግራውንድ ግራፊክስ ትብል ኣላ ማለት እዩ ነዚኣ ክሊክ እንድሕዳ ጌርናያ ዝኾነ ዓይነት ኣብ ባክግራውንድ ዝነበረ ግራፊክስ ናይ ዲዛይን ይኹን ዋላ እውን ናይ ኣብ ስላይድ ማስተር ዘእተናዮ ሎጎ ጠፊኡ ኣሎ ሕጂ ኣብዛ ስላይድ እዚኣ ጥራይ እዩ ጠፊኡ ዘሎ ኦኬ ኣብዚ ካልኣይ ስላይድ እንድሕዳ ሪኢኹም ወይ ራብዓይ ስላይድ እንድሕዳ ሪኢኹም ኣሎ ኣብዛ ስላይድ እዚኣ ግን ኣጥፊና ኣለና እንድሕዳ ኣብዛ ታሕቲ ኣፕላይ ቱ ኦል እንድሕዳ ኢልናያ ግን ኣብ ኩሉ ክጠፊእ ማለት እዩ ኦኬ ሕጂ ርአዩ ኣፕላይ ቱ ኦል እንድሕዳ ኢለዮ ኣብ ብምሉእ ጠፊኡ ኣሎ ዝኾነ ዓይነት ናይ ዲዛይን የለን ከምዚ ዓይነት ዲዛይን እዩ ነይሩ ጠፊኡ ኣሎ ዋላ እውን እቲ ሎጎ ጌርናዮ ዝነበርና ከዓ ጠፊኡ ኣሎ ሕጂ እንታይ እዩ እዚ እንታይ ዝሕግዘና ኣብ ኩሉ ዘይኮነሲ ኣብ ሓንቲ ስፔሲፊክ ዝኾነት ንኣብነት ኣብዛ ካልአይቲ እንድሕዳ ብዙሕ ኣሳእላ ኣሎ ኮይኑ እሞ ድማ እዛ ሎጎ እቲናያ ዘለና ስእሊ ዝኾነ ዓይነት ክስታይ ከይትፈጥር እንድሕዳ ፀገማት ከይትፈጥር ወይ ከዓ ነቲ ሰብሲ ጌጋ ከይትፈጥር እንድሕዳ እንሰግእ ኮይና ሲምፕሊ ከምዚኣ ጌርና ሃይድ ባክግራውንድ ግራፊክስ ኢልና ከነልግሳ ንኽእል ኢና